عزوز سلامتنا تقبلونا إذا يوتيوب channel تعزبتي كم تصنحون نزوان زدلنا محبريتات حيزلكم قريبا لكم نمكتالكم بخبر عدم كبرات تعزبتي بركت زبلو واناوي أمونات حبريتات نابيتو مسسعانو أقدمو ملقصوي دما نوتيفيكيشن هبتصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدوال ملكت متواقعي ترسعوم بريزيدنت أمريكا دونالد جي ترامب ملا ماخلاي مبرق نابزة سنبدا وسانا كم زبطحهم علاو غيرو مالوم ترامب بليتي أبزهابو مغلطي أوشت قلت ويدا ما سلسة سومون مس إيران سممع تبتحا أي تبتحا أبكينات إيران نغزا رسيكا قللي كبلوم أوي جمير كبالوم قدم حجي إيران زغرب كو قدم خونات زي تقبيلا كعنوايا كبلو زوت أنحو بريزيدنت ترامب دحر حجي زغرب كو قدم خونات تقبل أي تقبل دردر هلوا أي هلوا نتوخينات قديفة كوتي كبلو أفليت أمالو نزي سعيبو هاقرات ما أخلاي مبرق تثبيت بزي تقبرا ناي ترامب قوام تسانا بيدن كمزلوات قليت لهم بتخالي وغن منيستر مكالا خلا أمريكا أبزهابو كالي مغلط ادمام اتخينات كغطلي كبلوم مس ناي بريزيدنت ترامب قوام زتصارر مغلط يهبو مالو منيستر قدات وصا إيران عباس عراقچي بوغنم إيدنا أينهبن كساب موداتا اتخينات كغطلينا مس أمريكا منم عينت زته نكايد لنا منم عينت سمم عيلن بخلو مداي اتخينات كنقطلينا يلو مالو از خمزيلن كلو تنتنت بوليتيكا إيران فنزويلا ايكونتن بغليلو إيدا كتبن كتسجدن اي كتكلنيام بزبل سفح زبلت نتانا حيزو موت مالو زسمعكم كخونيم اتا كالي وسانا أمريكا عزيزة تحساس وهاجر دما إسرائيل كوينا بزعبات قداي كساب حجي علاو مقلت والا كوات زيابت تنتنت كم زبلو انت دا أخوينهم ترامب كم تزبلو هاندبت كاب تخوينات انت سيحبهم بغند اتو قداي زت تحساس وهاجر إسرائيل ياكبلو تحساسي ومالو زرزر حابريتا زسمعكم كخونيم بتخالي وغن كبرا سمعتي رانت مال مشت كم زت تحانيتم بليتي أبستفلالي هاجرات ما أخلاي مبرق متقعتا توريد لم أب إسرائيل ليبانوس كبير تتبهال متقعتا كتورد كلام معلب ونفرت كويت وين هاري ما تركبالم نزل سعيبو كاب كويت كوت ازدولي سبات بأوتوبوس ناب سعود عربيا يمرحوا مهلاهم منتسمع لهم بتخالي وقن ما أمريكا نزل على وصايتات تقالي عخم زلات قليت لهم أزخوينات أمعلتي لعلى كل $1 بليون نزخوينات وص كم زلا وانت حبير له كنتات أزيوز تحساسب كوينو أبزق أسأل له أبزوبا ما أخلي مبرغ تسمع حبريتات كقرب لكم حبيرنا نكتاتل بفلمان مس إيران زكايدو خينات آوشت خلتة ويدما سلسة سومن كقارتة كبلو بريزيدنت أمريكا دونالد جي ترامب بعلاف ليتوم أبترو إفليلي زتر أيلونا بريزيدنت ترامب نايلوم ليت مجلتي آوشت خلتة ويدما سلسة سومنوشتي توكينات كقارتة جدن مس إيران أبسم معكبته أيلينني كبلو تزاريبو مالوم بريزيدنت أمريكا دونالد جي ترامب لوم ليتا أب وايت هاوس نغازيت إنياتا أبزهابو تثبيت زيتقبرلو زتبهلو لمجلتيوم قوامم كم زتقيرم أبزتر أيلون أب إيران إنا كايدو زلنا وتادراو متقعتي أب كل تويد ما سلسة سومنوشتي كان ودوينا بزبل دحر مقلاتهم كابزن العلي نسمعت زقرما ناي بريزيدنت ترامب مدرقنا اتقوينات المقرات قدن مس إيران أبسم معكبته أيليننيو إيران تسمامعت أي تسمامعت نحنا جن كابكونات إيران أوشتي كل تويد ما سلسة سمون كنوتينا قبل أفليت مالهم ترامب انتظاربو أزيو أبقربا كابكونات إيران كنوتينا من الباتون أوشت كل تويد ما سلسة سمون كخوني خليو زبل خوينم تخسي مقرات عوت دبلوماسيا وسممع قدم خونات دي بزبل زتحاتو ترامب إيران مساي وعلي كتقبر أيليانيو مس إيران وعلي قبركو أي قبركم زغربكم نتبتات تقبلوم أي تقبلوم أوشت إكل تسمون اتخينات كقارت إلى مالوم أزناي بريزيدنت دونالد جي ترامب مدرم قدم حجي حزامو مسنبر قوام زتصارر كوينو ترخيبو لهم أبو إيران تسفى مدفوع من حيلتات إيران بزرع على خونتات أمر روح أموالك وتتقتلوا موقع مقصالهم تسفى زت مخانو كم زستوعلوا زتر اللي بزبلون تنتنتي قلصالهم قدم حجي ترامب إيران دليت معتاق نيكولاس هوا أتوار دون ختبل يورانيوم نايم هبتام سراحة نختا قوارتن متابو بهرموز بزي منهم قدم خونت ملو بملو نخت كفتن زقدد ترامب زلا أخوة بعل عسات حاموشنت بسممع مقرات تخسي إيران انت زي تقبيلاتهم وتهدراو سقمتهم كم زحيلون نا إيران تحت قرطتات كم زعنون كحنا يتاني حميم وايت هاوس أمريكا أزناي بريزيدنت ترامب تثبيت زيتقبرو مقلت سيعيبو أبزوطو علاو مقلتي لوم ربع مشت بزعبا إيران
ዝረብሕን እዋናዊ ሓበሬታን ንህዝቢ እቲ ሃገር ብዕሊ መግለፂ ከም ዝህቡን መደረ ከም ዘስምዑና ኣፍሊጡ ይርከባሎም። ፕሬዚዳንት ዶናልድ ጄ ትራምፕ ኩናት ኢራን ኣብ ውሽጢ 2 ሰሙን ኣቋሪፆም ከም ዝወፁ ድሕሪ ምሕባሮም ድሕሪ ሰዓታት መግለፂ ዝሃቡ ሚኒስትሪ መከላኸሊ ኣሜሪካ ፒት ሄግሴት ድማ ምስ ኢራን ድርድር ይካየድ ኣሎ ግን ድማ እቲ ኩናት ክቕፅሉ ዝብል ምስ ናይ ፕሬዚዳንት ትራምፕ ቅዋም ዝፃረር ሓሳብ ኣቕሪቦም ኣለዉ። ኢራን እንተዘይተሰማሚዓ ኣሜሪካ እቲ ኩናት ንምቕፃል ሙሉእ ምድላዋት ጌራላ ብዝብል ድሕሪ ምግላፆም ካብ ዕለት ናብ ዕለት ብዙሕ መማረፂታት ንረክብ ኣለና ናሃርሞም ኣለና ዝብል ምስ ፕሬዚዳንት ትራምፕ ዝፃረር መግለፂ ክህቡ ተሰሚዖም ኣለዉ። እዚ ናይ በዓል ስልጣናት ኣሜሪካ ነንሕድሕዱ ዝጋጮ መግለፂ ሲዒቡ ሚኒስትሪ ጉዳያት ወፃኢ ኢራን ዓባስ ኣረግቺ ንኣልጀዚራ እንትዛረቡ ካብ ፍሉይ ልኡኽ ኣሜሪካ ስቲቭ ዊትኮፍ ብቐጥታ መልእኽቲ ይበፅሖም ከም ዘሎ ብምርግጋፅ ኮይኑ ግና እቶም ሚኒስትሪ እዚ ኣካይዳ ድርድር ብዝብል ካብ ምፅዋዕ ተቆጢቦም ኣለዉ። ብኣደራደርቲ ኣቢላ ኣሜሪካ ብፅሑፍ እትልእኸሎም ዘላ መፈራርሕን እቲ ኩናት ንምቁራፅ ዘይጠቅም ረብሓ ዘይብሉ ሓሳብ ክብልውን ገሊፆም ኣለዉ። እዚ ከምዚ ኢሉ እንከሎ ሓለዋ ሰውራ ኢራን ካብ ሎም ትሒዙ ኣብቲ ዞባ ኣብ ዝርከቡ ኩባንያታት ኣሜሪካ ሓድሽ መጥቃዕቲ ክፍኑ ከም ዝጀመረ እውን ተፀብፂብሎም። ናይ ኣልጀዚራ ጋዜጠኛ መሐመድ ሻን ናይ ትራምፕ መደረ ኢራን ከም ዓብዪ ዓወት ክትወስዶ ከም እትኽእል ኣብ ትንታነኦም ኣስፊሮም ኣለዉ። ኣሜሪካ ብዘይ ውዕሊ ካብቲ ኩናት ክስሕብ የምባላ ኢራን ዝኾነ ይኹን ቅድመ ኩነት ንኸይፀልዋ ስለ ዝገብር ከም ዓብዪ ፖለቲካውን ወታደራዊ ዓወት ክትወስዶ ትኽእል እያ ክብልውን ገሊፆም ኣለዉ። እቶም ተንታኒ ብምውሳኽ ኣብዚ ኩናት እቲ ዓብይን ሓደገኛን ጉዳይ ናይ እስራኤል ቀጻሊ ስጉምቲ እንታይ ክኸውን ይኽእል ዝብል ክብልውን ኣስሚሮም ይርከቡ ኣለዉ። መሐመድ ሻል እስራኤል እቲ ኩናት ካብ ምቕፃላ ወፃኢ ዕላው ዝኾነ ቅዋማ ክሳብ ሕጂ ኣየርእትን ብዝብል እውን ኣረድዮም ኣለዉ። ካብዚ ብተወሳኺ ኣብ ደቡባዊ ሊባኖስ እተካይዱ ዘላ ወራር ምቕፃሊ ሲዒቡ ኢራን ናይ ሊባኖስ መሻርክታ ሂዝቦላ ኣሕሊፋ ከም ዘይትህብን እስራኤል መጥቃዕታት ኣዶ እንተዘያቢሎም ናይ ኢራን ስጉምቲ ከም ዘይቋረፅን እዮም ኣጠንቂቖም ዝርከቡ ዘለዉ። ትራምፕ ኣብ ውሽጢ 2 ሰሙን ካብቲ ኩናት ብዘይ ምንም ቅድመ ኩነት ገዲፎ የክወፅእ ምባሎም ሲዒቡ እስራኤል ብዘይ ኣሜሪካ ኣብ ዝተፈላለዩ ግንባራት ንምውጋእ ከም እትግደድ ብምግላፅ ኣብ ኩናት ኢራን እስራኤል እንታይ ክትውስን ትኽእል ዝብል ብዝምልከት እስራኤል ክሳብ ሕጂ ቅዋማ ከም ዘየፍለጠት እውን ተሓቢሩሎም። እዚ ከምዚ ኢሉ እንከሎ ኣሜሪካ ኣብዚ ኩናት ከቢድ ክሳራ ከም ዝወረዳዩ ቢቢሲ ጸብፂቡ ዘሎ። ቢቢሲ ሰብ ሞያ ኢኮኖሚ ብምጥቃስ ከም ዝጸብጸቦ እንተደኣ ኮይኑ ኣብ ኩናት ኢራን ኣሜሪካ ኣብ መዓልቲ ልዕሊ 2 ቢልዮን ናይ ኣሜሪካን ዶላር ወፃኢታት ክትገብር ከም ዘገደዳ ይገሊጹ ዘሎ። በቲ ካልእ ወገን ኢራን እትፍንዎም መጥቃዕታት ሓይሎም ዝቆጸሉ ኮይኖም ብለይቲ ዝተፈላለዩ ሃገራት ማእኸላይ ምብራቕ ብናይ ኢራን ሚሳኤላት ሰብ ኣልቦ ነፈርቲ ድሮናትን መጥቃዕቲ ወሪድዋን ኣሎ። ወኪል ዜና ኩዌት ቱና ከም ዝጸብጸቦ እንተደኣ ኮይኑ ባዕሉ ነፈርቲ ኩዌት ብመጥቃዕቲ ኢራን ኢላማ ከም ዝተገብረን ከም ዝዓነወን ብምግላጽ ክላ ኣየር እቲ ሃገር ሙሉእ ብምሉእ ብምዕጻው ምኽንያት ዜጋታት ኣብ ከቢድ ጸገም ወዲቖም ከም ዘለዉ ጸብጺብሎም። ነዚ ስዒቡ መንግስቲ ስዑድ ዓረብ ንኹዌት ለቂቆም ክወፁ ዝደልዩ ሰባት ብምሉኦም ኣብ ከተማ ዲማም ናብ ዝርከብ ኪንግ ፉኣድ ዓለም ለኻዊ መዕልቦ ነፈርቲ ከምኡ እውን ናብ ቀሰይማ መዕልቦ ነፈርትን ናይ መሬት ኣውቶቡሳት መጓዓዝያ መስመራት ብምኽፋት ህይወት ናይ ምድሓን ስራሕቲ ይሰርሕ ከም ዘሎ ይተሓቢሩ ዘሎ። እዚ ከምዚ ኢሉ እንከሎ ተንተንቲ ፖለቲካ ኢራን ቬንዙዌላ ኣይኮነትን በኣሜሪካን እስራኤልን ኣይተሰዓረትን ኣይክትሰዓርን እያ ዝብል ሰፊሕ ጸብጻብ ሒዞም ወፂኦም ኣለዉ። ተንተንቲ ከም ዘብለዎም ኢራን ኣይተሰዓረትን ዘብላ ቀንዲ ጉዳይ ናይ ጸላእታ ናይ ኩናት ወፃኢታት ኣዝዩ ልዑል ንክኸውን ብምግባራን ካብ ቀጥታዊ ወራር ክርከብ ዝኽእል መኽሰብ ኣጠራጣሪ ብምግባራን ይብሉ። እቲ ኩናት ብገንዘብ ጥራሕ ዘይኮነት ብናይ ስትራቴጂ ዓቕሊ ዝካየድ ብምዃኑ ኣመራርሓታት ኢራን ንነዊሕ እዋን ዝተወጠነ ናይ ምክልኻል ሳይንስ እዮም ዝስዕቡ ብዝብል እውን ኣስፊሮም ኣለዉ። ነዚ ብዝመስል እውን ዳይሬክተር ሲኣይኤ ኣገዛዛ ኢራን ዝውገድ ዘይኮነስ ዝዳኸም እዩ ከም ዝበላ እውን እቶም ተንተንቲ ረዲኦም ኣለዉ። ሓላፊት ሲኣይኤ ዝተዛረብኦ ነገር ኣሜሪካውያን ካልኦት ትካላት ድሕንነቶም ንኽዛረብዎን ንፕሬዚዳንት ትራምፕ ንኸቕርብዎን ከም ዝተገብረ ሮይተርስ ምጽብጻቡን እቶም ተንተንቲ ዝሓበሩ ኮይኖም መንግስቲ ኢራን ክጥምዘዝዩ ግናኸ ኣይክወድቕን ብዕምቆት ንህዝቢ ኢራን ስለ ዝተቆጻጸረ ብዝብል እውን ገሊፆም ኣለዉ። ብቐሊሉ ዘይብተኽን ሱር ዝሰደደን ስርዓት ዘለዎ መንግስቲ ይዋግኡ ከም ዘለዉ ዝኣመኑ ኣሜሪካውያን ንሕና ኩናት ምስ ከፈትና ዝተቆጥዐ ህዝቢ ኢራን ብዓመፅ ክጽንበረና ብዝብል ተስፋ ሕዲሮም ከም ዝነበሩን ፕሬዚዳንት ትራምፕ ምስክር እዮም ብዝብል ዘዘኻኸሩ ኣብ ዩኒቨርሲቲ ቴፋቲስ ፍሌቸር ስኩል ፕሮፌሰር ዝኾኑ ዶናልድ ሆፍላን
እዚ ናይ ዋይት ሃውስ ውጥን ገና ካብ መጀመርታ ዝፈሸለ ኢሎም ኣለዉ። በቲ ሓደ ወገን ስለንቦላ ኢራናውያን ወረርቲ እንተ መጽኦም ዝተሓባበርን ናይ ውሽጣዊ ዓመፅቱ ምስ ናይ ደገ ጸላእቱ ሓዋዊሱ ዘርኢኒ ዝበሉ ኮይኖም በቲ ካልእ ወገን ድማ ናይ ኣሜሪካን መሻርክታን ወታደራዊ ኢዳእታውነት ሃገር ከም ዘፍርስ ካብ ጎረቤቶም ኢራቅ ተማሂሮም እዮም። ስነ ልቦናዊ ኩነታቶም ኮነት ታሪኾም ህዝቢ ኢራን ኣብ ከምዚ ዝኣመሰለ እዋን መንግስቱ ንኽወግእ ኣይክገብሮን ኣብ ኢራን ዕልዋ መንግስቲ ንምክያድ ከቢድ እዩ ክብሉ እዮም ገሊፆም ዘለዉ። ቀጻሊ ዘልዕልዎ ሓሳብ ድማ ኢራን ብከምዚ ዝኣመሰለ ኣካይዳ ንኽንደይ ዝኣክል እዋናት እናተዋግአት ክትቅጽል እያ ዝብል ኮይኑ ኢራናውያን ኣብ ዝሃብዎ መልሲ ብተመሳሳሊ መጠን ሕጂ ብእንዋግአሉ ዘለና ደረጃ ብዘይ ምቁራጽ ንሽዱሽተ ኣዋርሕ ክንቅጽል ኢና ከም ዝበሉ ድማ ይገልጹ። ገምጋም ኣሜሪካ በተጸራሪ ንልዕሊ 4 ወይ 5 ሰሙን ኣይክጸንሑም እዮም ዝብል ነይሩ ብዝብል ዝገለጹ እቶም ተንተንቲ ናይ ዋሽንግተን ግምታት እዋኑ ከም ዝሓለፎ ዝተፈለጠ ኮይኑ ኣሎ ክብሉ ገሊፆም ኣለዉ። እቲ ካልእ ዘልዕልዎ ሕቶ ኣሜሪካን እስራኤልን ከም ዝብሎም ናይ ኢራን ወታደራዊ ዓቕሚ ዋላ እኳ ተደኸመኦም ብደብዳብ ነፈርቲ ጥራሕ ከስግድኣ ይኽእላ ዶ ዝብል ኮይኑ ወታደራዊ ምሁራት ክሳብ ሕጂ ካብ የመን ክሳብ ኣፍጋኒስታን ዝተረኣዩ ደብዳብ ነፈርታት ዘረጋገጽዎ ሓደ ሓቂ ኣሎም። ንሱ ደብዳብ ነፈርቲ ትሕተ ቅርጽታት ይዕኑ ይኸውን ህዝብን መንግስትን ግና ኣየስግድን ይዝብል እዩ። እንታይ ደኣ ግዳማዊ መጥቃዕቲ ናይ ህዝቢ ስምዒታት ብምልዓል ንመንግስቲ ዝቃወሙ ዜጋታት ከይተረፉ ኣብ ጎኒ ስርዓቶም ደው ክብሉ ናይ ምግባር ዕድሉ ዝለዓለ እዩ ክብሉ ገሊፆም ኣለዉ። ሓንቲ ሃገር ሙሉእ ብሙሉእ ንምቁፅጻር ኮነ ንምስጋድ ኣጋር ሰራዊት ምውፋር ናይ ግድን እዩ ዝበሉ እዞም ተንተንቲ እዚ ድማ ንኣሜሪካን እስራኤልን ዝለዓለ ናይ ሰብን ገንዘብን መስዋእቲ ዝሓተን ገሃነም እዩ ክብሉ ኣፍሊጦም ኣለዉ። ብፍላይ መልክዓ ምድሪ ኢራን ንገዛእ ርእሱ ከም ሃገራዊ ዕርዲ ምርኣዩ ዘፍርሒ ብዝብል እውን እቶም ተንተንቲ ጽሒፎም ኣለዉ። ከምዚ ኮይኑ ግና ብናይ ደገ ሓይልታት ደብዳብ ዝደኸም ዘሎ መንግስቲ ኢራን ቅድም ክብል ካብ ህዝቢ ተቃውሞታት ክመጽኦ ከም ዝጸንሐም ብምግላጽ ጭንቀት ዝመልኦ ቁጠባን ዋጋ መነባብሮን ተደሚሮም ንዓመፅ ከካልዕዎ ይኽእሉ እዮም ዝብል ግምታት ከም ዘለውን እቶም ተንተንቲ ገሊፆም ኣለዉ። ብፍላይ ፕሬዚዳንት ትራምፕ ከም ዝበለዎም ኣሜሪካ እዚ ደብዳብ ሃንደበት ደው እንታቢላቶም ኣብ ውሽጢ ኢራን ዝለዓል ህዝባዊ ዓመፅ መንግስቲ ኢራን ንምዕላው ምውፋሩ ኣይተርፍን ዝበሉ ተንተንቲ ነዚ እስላማዊ ስርዓት ዝዓልዎ ናይ ዋሽንግተንን ናይ ቴልኣቪቭን ደብዳብ ነፈርቲ ዘይኮነስ ናይ ህዝቢ ፋርስ ውሽጣዊ ተቃውሞ ክብሉ ገሊፆም ኣለዉ። ዶክተር ከሺፋን ካህን ኣብ ዝሃብዎ ናይ ትንታነ መዛዘሚ ብዝተለዓለ ሓሳብ ምስንዛዝም ድማ ከምዚ ይብሉ። ኣብ እምነት ሸዓ ንመስዋዕቲ ዝወሃብ ዋጋ ነዚ ኩናት ብዙሕ ኣበርክቶ ገይሩ እዩ። ሞት ዝሞቱ ብዙሕ መራሕትን ዝተኻየደ ደብዳብን ሰፊሕ ዋላ እኳ ተኾነ ስዕረትን ኢድ ምሃብን ናይ ምፍጣር ዕድሉ ግን ውስን እዩ። በዚ ምክንያት እውን ነዊሕን ሃላኽን ኩናት ክካየድ ግድን ይብል። ግን ድማ እዚ ኣብ ዋጋ ነዳዲ ሓይል ናሃሪ ብምስዓብ ዓለም ለኻዊ ናይ ቁጠባ ስንባደታትን ብፍላይ ኣብ ዱባይን ስዑድ ዓረብን ኢማራት ዓረብን ዘሎ ናይ ወሽመጥ ዓረብ ናይ ዕቤት ሞዴል ንዝሓፀረ እዋን ደው ከብሎ ይኽእል እዩ። ስለዚ ድማ ዝተናውሐ ኩናት ናይ ምክያድ ዕድሉ ውስን እዩ። ነዚ ድማ እዩ ትራምፕ ከምዚ ዓይነት ውሳነ ከሕልፉ ዝኽኣሉ። እቲ ምክንያት ድማ ኢራን ቬንዙዌላ ኣይኮነትን መንግስታን ሃብታታን ኣሕሊፋ ኣይትህብን እያ ክብሉ ገሊፆም ይርከቡ ኣለዉ። እምበኣር ከስ ክቡራት ተዓዘብቲ ነዚ እዋን ዘደልናይ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንራኸብ። ሰላም።